سلام كما يتمسي كبرى سماعتنا ظهر ميني ميديايو نلو مربع حمشت حملة زدالنا يوم حتى زيناتات هاجرات نورديك اسعيبنا نقربلك مينا نمكت تالكم ان عدمنا عندنا بساتهم كنقدم بريزيدنت الشودن اب اوروبا حبرت زازيمو اسبانيا زغصل سلطان بريزيدنت التركيبه مرحت محبرسب اسلام شودن طنقق اغبابي خطلو مهلاوم تغليصو ኣብ ዕዳጋ ቻነላት ቲቪ ህፃናት ኣውሮፓ ኩባንያታት ኣሜሪካ ምዕብላለን ተፈሊጡ ቀንዲ ነጥብታት ዜና ክሰምዑ ፀኒሕኩም ክቡራ ሰማዕትና ናይ እዚኦምን ካልኦትን ዜናታት ዝርዝራት ድሕሪ ዝሓፃር መሰጋገሪት ተፀበዩና ምሳና ፅንሑ ሽወደን ኣብ ዘዋሪ ፕረዚደንትነት ሕብረት ኣውሮፓ ን6 ዋርሕ ዝፀንሓትሉ እዋን ተዛዚሙ ዝቕፅል ስልጣን ፕረዚደንትነት እስጳኛ ተረኪባላ ህልው ሓፈሻዊ ገምጋም ፕረዚደንትነት ሽወደን ኣብ ኣውሮፓዊ ሕብረት ኣዝዩ ዕዉት ምንባር እዩ شودن زغميلا እኳ ተጀምረት ኣብ መወዳእታ ስልጣን ፕረዚደንትነታ ግና ከምዛ ዝለዓለ ማርሽ ዘእተወት ፍጡን ናይ ምሕጋግን ፖለቲካዊ ውሳነታትን ዓሚማ ይብል ወኪል ሬድዮ ሽወደን ኣብ ብራስለስ ኣንድሪያስ ሊልሄጀን ሓደ ካብ ዓበይቲ ቅጥዓት ኣብ ጉዳይ ስደተኛታት ዝረቐቐ ንድፊ ሕጊ እዩ ነይሩ ቆንስል ሃገራውያን መራሕቲ ነዚ ንድፊ ዘለዎ ደገፍ ምግላጹን ንኽጸድቕ ናብ ባይታ ኣውሮጳዊ ሕብረት ከም ዝለኣኹን ሬድዮ ሽወደን ገሊጻላ ሽወደን ኣብ ምንዳፍን ምእማንን ኣባል ሃገራት ዝለዓለ ተራእያ ተጻዊታ ተኾነግና ኣብ ጉዳያት ኣካባብን ምስ ምግራብን ምሕዳስ ተፈጥሮዊ ኣካባብን ዝተተሓሓዘ ዘይምርዳእ ምስዓቡ ዝፍለጥ እዩ ዝሓለፈ ረቡዕ ኣብ ስቶክሆልም ኣብ ኣፍ ደገ ሓደ መስጊድ ቅዳሕ ቁርኣን ድሕሪ ምቅጻሉ ዝበዝሑ ተኸተልቲ ምስልምና ዝኾኑ ዜጋታት ኣብ ዘለዎን ገለ ሃገራት ሓያል ግብረ መልሲ ምስዓቡ ተገሊጹ ከም መርኣያ ናይዚ ድማ ብርክት ዝበላ ሃገራት እስላም ኣምባሳደራትን ካብ ሽወደን ክስሕባ ከለዋ ኢራን ናብ ሽወደን ሓድሽ ኣምባሳደር ክትልእኽ ዘይምዃና ገሊጻላ እዚ ዝወሃብ ዘሎ ግብረ መልሲ ክሳብ ክንዲ ዝሓያል ዝኾነ ስለምንታይ እዩ ዝብል ሕቶ መልኪቱ ኣብ ዩኒቨርሲቲ ሉንድ ፕሮፌሰር መጽናዕቲ እስልምና ኦሊቨር ሻብሮድ ድሕሪ ዝተኸስተ ምንዳድ ቁርኣን እዚ ተግባር ቀጻሊ ክረአዩ ናብ ዝብል ተስፋ ምቑራጽ ይወስድ ብምህላው ምዃኑ ገሊጹ ኣሎ ይኹን እምበር ኣብ ውሽጢ ማሕበረሰብ እስላም ሽወደን ነዚ ዳሕረዋይ ምቅጻል ቁርኣን ኣመልኪቱ ዝኾነ ሰፊሕ ተቃውሞ ኣይተኻየደን እዚ ድማ መራሕቲ ማሕበረሰብ እስላም ጥንቁቕ ኣገባብ ክኽተሉ ስለ ዝደልዩ ክኸውን ይኽእል እዩ እዞም መራሕቲ ኣቓልቦ ህዝቢ ክስሕቡ ዘይምድላዮም ቀንዲ ምኽንያት ዝልዙብ መልሰ ተግባር እዩ ክብል ሻብሮድ ወሲኹ ገሊጹ ኣሎ ዘይከም ፊንላንድ ሽወደን ንምቅጻል ቁርኣን ኣካል መሰል ሓሳብካ ምግላጽ ጌራ እትርዮ ተኾነ ግና ሚኒስትሪ ጉዳያት ወፃኢ ሽወደን ነቲ ተግባር ምቅጻል ቁርኣን ከም ዝኽንኖ መግለፂ ምውፁ ዝዝከር እዩ ኣብ ኣህጉር ኣውሮጳ ሰፊሕ ግጭት ይረኣየሉ ኣብ ዘሎ ኣብዚ ሕጂ እዋን ሽወደን ገዚፍ ክፋል ካብ ሰራዊታ ብቐጥታ ብኔቶ ክእዘዝ ንምፍቃድ ድሉት ምህላው ሚኒስተር ምክልኻል ሽወደን ፖል ጆንሰን ገሊጹ ሰራዊት ሽወደን ብኔቶ ንኽእዘዝ ድሉ ምግባር ሽወደን ኣብቲ ውድብ ዘለዋ መትከላዊ ደገፍ ዘደልድል እዩ ክብል ጆንሰን ወሲኹ ገሊጹ ኣሎ ኣባል ሃገራት ዝተፈላለየ መጠን ሰራዊት ናብ ኔቶ ክፉት ከም ዝገብራ ዝገለጸ ጆንሰን ሽወደን ግና ብዙሕ ዝበለ መጠን ከተበርክት ድልውቲ ከም ዘላ ኣመልኪቱ ኣሎ ሽወደን ናብ ኔቶ ዘእተወቶ ሕቶ ኣባልነት ንኽጸድቕ ብኦቢሉን ኔቶ ወታደራዊ ሓይሊ ሽወደን ንኽጥቀም ገና ናይ ሃንጋርን ቱርክን ፍቓድ ከም ዘይረኸበ ዝፍለጥ እዩ መረፅቲ ንነፍሲ ወከፍ ሰልፊ ዝተብህለየ ወረቐት ኣብ ክንዲ ዘውፁ ኩሎም ሕፁያት ፖለቲካዊ ሰልፍታት ዝዝርዘሩሉ ሓደ ናይ ድምፂ ወረቐት ክስራሕ በዓል መዚ ምርጫ ሽወደን እማም ኣቕሪቡ ኣብ ነፍሲ ወከፍ ምርጫ ሓደ ወረቐት ድምፂ ጥራይ መሓዝ ሪጋታት ንኽጎድልን ንመረፅቲ ከዓ ዝቐለለ ክኸውንን ዝገብር እዩ ብመሰረት በዓል መዚ ቅድሚ ዝሓለፈ ምርጫ እስታት 700 ሚልዮን ወረቐቲ ድምፂ ተሓቲሙ ምንባሩ ሬድዮ ሽወደን ዘኪራል ኣብ መንጎ ፖላንድን ሽወደንን ኣብ ባሕሪ ባልቲክ ኣብ ዝነበረ ጃልባ ብሰንኪ ምውዳቕ ዘጋጠመ ተባሂሉ ተነግረ ሞት ኣደን ህፃንን ከምቲ ፈልማ ዝተሓስቦ ድንገት ዝኾነ ከም ዘይነበረ ኣኽበርቲ ሕጊ ገሊፆም መርመርቲ ፖሊስ ካብ ቃለ መሕተት ናይ ዓይኒ መስኻኽር ከምኡውን ኣብ ክፍሊ መደቀሲ ጃልባ ዝተቐድሐ ናይ ምክትታል ካሜራታት ድሕሪ ምዕዛብ እቲ ተግባር ኮነ ተባሂሉ ከም ዝተፈጸመ ሕጂ ንጹር ምዃኑ ሓቢሮም ኣለዉ እዚ ብልፍንቲ ኣኽበርቲ ሕጊ ሽወደንን ፖላንድን ዝግበር ዘሎ ምፅራይ ቀጻሊ እዩ ተባሂሉ ኣሎ በቲ ፍጻመ ክልቲኦም ኣደን ህፃንን ምሟቶም ዝፍለጥ እዩ ኣብ ዕዳጋ ቻነላት ቲቪ ህፃናት ኣውሮጳ ኩባንያታት ኣሜሪካ ብዓብላልነት ከም ዝረኣይ ኣብ ቀረባ እዋን ዝወፀ ጸብጻብ ገሊጹ ብመሰረት መጽናዕቲ ኣብ ኣውሮጳ ካብ ዝርከባ ቻነላት ቲቪ ህፃናት ብዘደንፁ 48 ሚእታዊት ብኩባንያታት ኣሜሪካ ዝውነና እየን ኣሜሪካውያን ተዋሳእቲ ኣብ ምቕራጽ መልክዕ ሚድያ ብፍላይ ድማ ኣብ መንእስያት ኣውሮጳ ዓብ ጽልዋ ከም ዘለዎም እዚ መርመራ ይሕብር
እዚ ኣገልግሎት መራኸቢ ብዙሃን ኣብ ኣውሮጳ ዘርእስቱ ጸብጻብ ኣብ ስትራስበርግ ብዝመደብሩ ክፍሊ ቤት ምኽሪ ኣውሮጳ ዝኾነ ትካል ትዕዝብቲ ድምፅን ስእልን ኤውሮጳ ዝተሓትመ እዩ። እዚ መርመራ ኣብ ኣውሮጳ ንዝርከባ ቻነላት ቲቪን ኣብ ጠለብ ዝቐርብ ኣገልግሎታትን ሓፈሻዊ ትሕዝቶ ዝህብ ኮይኑ ኣብዚ ዝምዕብል ዘሎ ጽላት ብዛዕባ ዘሎ ረድኢት ድምፅን ስእልን ሓፈሻዊ ገምጋም ይህብ እዩ። ጽላት ኣገልግሎት ሚድያ ድምፅን ስእልን ኣውሮጳ ብድምር ኣብ መላእቲ ዞባ ንዝርከቡ 12664 ኣገልግሎታት ዘጠቓለለ እዩ። ካብዚኦም 3/4 መስመራዊ ኣገልግሎታት ኮይኖም ን9349 ቻነላት ቲቪ ዝውክሉ እዮም። ዝተረፈ 1/4 ድማ ከም ቪድዮ ኦን ዲማንድ ከምኡውን መድረኻትን ዘይመስመራዊ ኣገልግሎታትን ዝሓቐፈ ኮይኑ ብድምር 3315 ኣገልግሎታት ይበጽሕ። ጸብጻብ ቻነላት ኣሜሪካ ኣብ መላእ ዕዳጋታት ኣውሮጳ ዘሎም ሰፊሕ ምብጻሕ ከም ዝጐልሕ ገይሩሎ። ንኣብነት ኩባንያ ዋልት ዲዝኒ ኣብ 44 ዕዳጋታት ቲቪ ኣውሮጳ ህላወ ዘለዎ ኮይኑ ኣብቲ ዞባ ኣብ ኩሉ ቦታታት ምህላው ተፈሊጡሎ። እቲ ናብቲ ካልኣይ ክፋልና ቅድሚ መሕላፍና ኣዝገዳሲ ሓበሬታ ናባኹም ከብለየ እሱ ኸዓ ሃርሞኒ ሜድያ ንዘለዎ ኩሉ ናይ ሶሻል ሜድያ ካናላት ኣብ ሓደ ኣኪቡ ንዓኹም እውን ርእይቶ ክትቡ ሓሳብ ክትቡ ምስ ትደልዩ ከምኡውን ሊስት ንገብር ኣለና ንሰባት ሓበሬታ ቀልጢፍና ክነብፅሓሎም ኣብ ኢሜይላቶም እቲ ዝመፅእ ሓበሬታታት ክንሰደሎም ዝኽእል ኩነታት ንገብር ኣለና። እሱ ኸዓ ኣብዚ ዊሎ ዝብል ሊንክ ብዝለኩም ናብኡ ጠዊዕኩም ኣቲኹም እቲ ሓበሬታ ክትፅሕፉ ትኽእሉ ኢኹም ክትብልዎ ትኽእሉ ኮሜንት ተደሊኹም ገለ ኣብኡ ኣቲኻ እውን ሓገዝ ክገብር ዝደሊ እውን ክገብረሉ ዝኽእልን ናብ ኩሉ ካናላትና እውን ብሓፂሩ ክኸደሉ ዝኽእል ስለዝኾነ ኣብኡ ጠዊዕኩም ኣብዚ ሊንክ እዚ ናብ ኩሉ ሓበሬታ ክትከዱን ብዛዕባኹም ሓበሬታ ክትቡናን ርእይቶ ክትቡናን ምስ ትደሊኻ ብኡ ከተስፍሩልና ከም ትኽእሉ ክንሕብረኩም ንፈቱ። ሕጂ ናብ ካልኣይ ክፋል ናይቲ ርእስትና ክወስደኩም እየ። ምስ ሃርሞኒ ሚድያ ኢኹም ዘለኹም ክቡራት ሰማዕትና ኣብ መወዳእታ ሩስያ ድሕሪ ኩናት ዩክሬን ዝጀመረ እገዳ ምዕራባውያን ዘለዋ ተቃውሞ ከም እትቕጽለሉ ፕረዚደንት ሩስያ ቭላድሚር ፑቲን ገሊጹ። ፑቲን ነዚ ዝበለ ኣብ ቨርቹዋል ዋዕላ ውድብ ምትሕግጋዝ ሻንጋይ ኣብ ዝሃቦ መደረ እዩ። ዝሓለፈ ወርሒ ኣብ ሩስያ ድሕሪ ዝተኻየደ ናዕቢ ኣብ ኣህጉራዊ ኣኼባ ከምዚ ዝበለ መደረ ከስምዕ ፑቲን ሕጂ ንፈለማ ግዜ እዩ። ፑቲን ኣብ መንጎ ሃገራት ኤስሲኦ ብናይ ውሽጢ ዓዲ ባጤራታት ዝግበር ንግዳዊ ስምምዓት ደጊፉሎ። ዝፈተነ ነቲ ኣብ ልዕሊ ሩስያ ዝተጻዕነ እገዳ ጽልኡ ከስሶ ከም ዝኽእል እዩ ዝንገር። ዋዕላ ኤስሲኦ 2023 ብቨርቹዋል ብመሪሕነት ህንዲ እዩ ዝካየድ ዘሎ። ፑቲን ኣብቲ መድረኽ ሩስያ ነዚ ኩሉ ናይ ደገ እገዳታት ፀቕጥታትን ምልዓላትን ትቃወም እያ። ቅድሚ ሕጂ ተራእዩ ብዘይፈልጥ ፍጥነት ከያ ተዓቢ ዘላ ክብል ንምዕራባውያን ናይ ተቃውሞ መልእኽቲ ሰዲዱሎ። ጉጅለ ዕሱባት ቫግነር ኣብ መወዳእታ ወርሒ ሰነ ንሓፂር እዋን ፀንሐ ናዕቢ ካብ ዘካየድ ንድሓር ፑቲን ኣብ ህዝቢ ብዙሕ ግዜ ተራእዩ እኳ እንተነበረ ምስ ጉጅለ ኣህጉራውያን መራሕቲ ክረአ ግና እዚ ፋልማይ እዩ። ፑቲን ካብ ክሬምሊን ናብ ዘስምዕ መደረ ካብ ሃገራት ኤስዮ ዝመፁ መሳርሕቲ ሩስያ ቅዋማዊ ስርዓትን ህይወትን ድሕነትን ዜጋታት ንምሕላው ትወስዶ ዘላ ስጉምቲ ብምድጋፎም ከመስግኖም ይፈቱ ኢሉ። ፑቲን ልዕሊ 80 ሚእታዊት ንግድ ህዝቢ ቻይናን ሩስያን ብሩብልን ዩዋንን ከም ዝኾነ ብምግላጽ ካልኦት ኣባላት ኤስዮ ተመሳሳሊ መስርሕ ክኽተሉ ኣተሓሳሲቡ። ብተወሳኺ መሓዛ ሩስያ ዝኾነት ቤላሩስ ኣብ ዝመጽእ ዓመት ቀዋሚ ኣባል ኤስዮ ንምዃን ዘቕረበቶ ሕቶ ብሓጎስ ተቐቢልዎ ኣሎ። እምበር ክቡራት ሰማዕትና ሎም ረቡዕ 5 ሐምለ ብሃርሜኒ ሚድያ ዝተዳለዉ ሓፀርቲ ዜናታት እዞም ክሳብ ሕጂ ክትከታተልዎም ፀናሕኩም እዮም። ምሳና ብምፅናሕኩም እናመስገና ብዝን ሰናበተኩም ሰላም። ናይ ስራሕን መደባት ትምህርትን ወይ ከዓ ሞያ ክህልወኩም ትደልዩ ዶ? እምበር ንጠለባት ምርካብ ስራሕ ሞያን ወይ እውን ትምህርቲ ኣብ ምርካብ ዝተሓባበረኩም ትካል ኬርማ ሪክሪተሪን ኣለኩም። በዚ ትርእይዎ ዘለኹም ኣድራሻ ብምጥቃም ክትረኽቡና ከም ትኽእሉ ብሓጎስ ንዕድመኩም። ኬርማ ሪክሪተሪ ሃርሞኒ ሚድያ ዕለተ ልደት፣ መርዓ፣ መመረቕታን ካልኦት ኣገደስቲ ዝኾኑ ናይ ፈተውትኹምን መቕረብትኹምን ምድላዋት ናይ እንቋዕ ሓጎሰኩምን እንቋዕ ኣብቅዓኩምን መልእኽትታት ንምምሕልላፍ ዘኽእለኩም መደብ ጀሚርና ከም ዘለና በዝጋጣሚ እዚ ንኹልኹም ተኸታተልቲ ሃርሞኒ ሚድያ ንሕብር። ንኹልኹም ፈተውትኹምን መቕረብትኹምን እንቋዕ ኣብቅዓኩም ንምባል ኣብ ትደሊሉ እዋን ሃርሞኒ ሚድያ ዕድል ከፊትልኩም ስለ ዘሎ ተጠቀምሉ።